ኣብ ስዊድን ጋንታ ማልሞ ጸወትኡ ዝጀመረ ዝላታን ኢብራሂሞቪች ኣብ ኩሎም ዓበይቲ ሊጋት ኣውሮፓ ዝነገሰለን ልዕሊ 400 ሸቶታት ድሕሪ ምቑጻር ናብ ኣሜሪካ ብምኻድ ምስ ሎስ ኣንጀለስ ጋላክሲ ኣብ 28 ጸወታታት 23 ሸቶታት ኣቑጺሩ እዩ። ካብ ትሕቲ 18 ዓመት ጀሚሩ ክሳብ ዋና ሃገራዊት ጋንታ ንዝተጻወተላ ስዊድን እውን እንተኾነ ኣብ 116 ጸወታታት 62 ሸቶታት ብሽሙ ብምምዝጋብ ኮኸብ ሸቶ መቑጸራይት ሃገራዊት ጋንታ ኮይኑ ኣብ 2016 ብወግዒ ዓርሱ ኣግሊሉ እዩ። ብቑመቱ፣ ቴክኒካዊ ብቕዓቱ፣ ጥንካርኡን ካብ ርሕቐት ብዝቐልዐን ኳዕሳሱን ንመጋጥምቲ ጋንታ ሓደጋታት ዝፈጥር ዝላታን ኢብራሂሞቪች ኣብ ዘመናዊ ኩዕሶ እግሪ ካብ መንጎ ዝተረኣዩ ብሉጻት ኣጥቃዕቲ እቲ ሓደ እዩ። ኣብዚ እዋን ኩዕሶ እግሪ ይጻወቱ ካብ ዘለዉ ስፖርተኛታት ካብ ብራዚላዊ ዳኒ ኣልቬስን ስፔናዊ ኣንድሬስ ኢኔሽታን ቀጺሉ 31 ዋንጫታት ብምውሳድ ኣብ ሳልሳይ ደረጃ ዝተቐመጠ ዝላታን ኣብ ሜዳ ካብ ዘርእዮ ብቕዓት ብተወሳኺ ካብ ሜዳ ወጻኢ ዘሎ ህይወቱ እውን ትኹረት ኣፍቀርቲ ስፖርት ካብ መንጎ ዝስሕቡ ተጻወትቲ ሓደ እዩ። ካብ ዝተጻወተለን ጋንታታት ክሳብ ሃገራዊት ጋንታ ስዊድን ወሰንቲ ሸቶታት ካብ ምቑጻርን ንጎል ዝኾና ኳዕሳሱ ካብ ምቕባልን ሓሊፉ መሪሕነት ኣብ ምሃብ ብሉጽ ምዃኑ ዝተመስከረሉ ዝላታን ኣገረምትን ዘይተለመዱ ዘረባታቱን ተግባራቱን እውን ሽም ዝላታን ክለዓል ከሎ ሓቢሮም ዝለዓሉ ፍጻመታት እዮም። ብዙሓት ተጻወትቲ ድሕሪ ህቡብነት ምስ ኣዋልድ ብዝህልዎም ርክብ ቀንዲ ርእሰ ዜና ማዕኸናት መራኸብቲ ሓፋሽ ክኾኑ ልሙድ ኣብ ዝኾነሉ ስፖርት ኩዕሶ እግሪ ዝላታን ኢብራሂሞቪች በዚ ጉዳይ ሽሙ ተላዒሉ ኣይፈልጥን። ነዚ እዩ ኸኣ ዝላታን ጨጉሩ ከም ጓል ኣንስተይቲ ይከናኸን እዩ ብዝብል ምኽንያት ግብረ ሰዶማዊ እዩ ዝብል ዘረባታት ብዛዕባኡ ክናፈስ ጀሚሩ። ንጥንኩር ስብእና ዝላታን ደፊሩ ግን ነዚ ጉዳይ ኣብ ቅድሚኡ ዘልዕል ሰብ ኣይተረኸበን። ድሕሪ እዋን ግን ሓንቲ ደፋር ጋዜጠኛ ንዝላታን ግብረ ሰዶማዊ ኢኻ ትበሃል፣ ብዛዕባ እዚ ጉዳይ እንታይ ትብል ክትብል ሓተተት። ዝላታን በቲ ሕቶ ከይሰንበደ ፍሽኽ ብምባል ምሸት ናብ ቤተይ ምጺ፣ ግብረ ሰዶማዊ ድየ ኣይኮንኩን ጽቡቕ ገይረ ከርእየኪ እየ፣ ንሓፍትኺ ኸኣ ከይትርስዕያ፣ ተማሊኣ ኢኺ ብምባል ነቲ ኣርእስቲ ንሓንሳብን ንመወዳእታን ግዘ ርእይትኡ ኣንቢሩሉ። ኣብ መወዳእታ 90ታት ንነብሱ ምስ ኩዕሶ እግሪ ኣውሮፓ ዘላለየ ዝላታን ኣብ ሊጋት ስዊድን፣ ኔዘርላንድስ፣ ኢጣልያ፣ ስፐይን፣ ፈረንሳይን እንግሊዝን ኣብ ዝርከባ ዓበይቲ ጋንታታት ተጻዊቱ ንኩዕሶ እግሪ ኣውሮፓ ዝተሰናበተ ኮይኑ ኣብ ኩሎም ሊጋት ኣብ ናይ መጀመርታ ጸወትኡ ሸቶ ብምቑጻር ብሕታዊ ተጻዋታይ እዩ። ኣብ ሜጀር ሊግ ሶከር ኣሜሪካ እውን እንተኾነ ኣብ ፈላማይ ጸወትኡ ጋንትኡ ሎስ ኣንጀለስ ጋላክሲ 3 ን1 ትምርሓሉ ኣብ ዝነበረት ግጥም ተቐይሩ ኣትዩ ክልተ ሸቶታት ብምቑጻርን ሓንቲ ወዲኡ ብምቕባልን LA ጋላክሲ 4 ን3 ብዝኾነ ውጽኢት ስዒራ ክትወጽእ ድሕሪ ምሕጋዝ ምስ ኩዕሶ እግሪ ኣሜሪካ ብሉጽ ሌላ ገይሩ እዩ። ዝላታን ኢብራሂሞቪች ኣብ ጋንታ ኣያክስ ኣምስተርዳም ብሉጽ ክብረ ወሰን ሸቶታት ድሕሪ ምምዝጋቡ ንመናእሰይ ዕድል ብምሃብ ዝፍለጥ ነበር ኣሰልጣኒ ጋንታ ኣርሰናል ኣርሰን ቬንገር ዓይኑ ኣዕሪፉሉ ነይሩ። ናብ ኣርሰናል ንምስግጋር ጸገም ዘይነበሮ ዝላታን ነቲ ዕድል ከም ዝቕበሎ ብተወከልቱ ኣቢሉ ንኣርሰን ቬንገር ሓቢርዎ። እንተኾነ ቬንገር ንዝላታን ቀዋሚ ውዕል ኣብ ክንዲ ምቕራብ ፈለማ ናይ ፈተነ እዋን ክገብር ከም ዘለዎ ተዛሪቡ። ነዚ ዝሰምዐ ኢብራ ዝላታን ፈተነ ኣይገብርን እዩ፣ ትፈልጠኒ ይመስለኒ ነይሩ፣ ዘይትፈልጠኒ እንተ ደኣ ኮይንካ ክትደልየኒ ኣይትኽእልን ብምባል ነቲ ሕቶ ነጺጉ። ድሕሪ እዚ እምበኣር ናብ ጁቬ ብምኻድ ምስ ፈረንሳዊ ኣጥቃዒ ዴቪድ ትሬዝጌት ብሉጽ ውህደት ብምስራት ኣብ ሴሪኣ ክደምቕ ዝኸኣለ። ኣብ መጻረዪ ዋንጫ ዓለም ብራዚል፣ ስዊድን ምስ ፖርቹጋል ናይ መወዳእታ ግጥም ዕጫ ድሕሪ ምውጽኡ፣ ጋዜጠኛ ውጽኢት እቲ ጸወታ እንታይ ክኸውን ይኽእል ክብል ንዝላታን ይሓቶ። ዝላታን መሊሱ፣ ከመይ ዝኸውን ይመስለካ ክብል ነቲ ሓታታይ ሓተቶ። ንሱ ኣምላኽ እዩ ዝፈልጦ፣ መለሰ ጋዜጠኛ። ሕጂ ምስኡ ኢኻ ተውግዕ ዘለኻ ክብል ንነብሱ ከም ኣምላኽ ከም ዝቖጽር መለሰ ዝላታን ኢብራሂሞቪች። ድሕሪ እቲ ግጥም፣ ፖርቹጋል ብብሉጽ ብቕዓት ክርስትያኖ ሮናልዶ ተሓጊዛ ናብ ዋንጫ ዓለም ብራዚል ዝወስዳ ትኬት ቆሪጻ። ዝላታን ዳግም ብዛዕባ እቲ ጸወታ ተሓቲቱ፣ ኣነ ዘየለኹሉ ዋንጫ ዓለም ትርጉም የብሉን፣ ዓቕልኹም ኣጽቢብኩም ኣይትጸበዩ በለ። ጥንኩር ስብእና ብምህናጽ ካብ መንጎ ዝጥቀሱ ሰባት ኣብ ቅድሚት ክስራዕ ዝኽእል ዝላታን ኢብራሂሞቪች፣ እዚ ባህሪኡ ብኹሉ ሰብ ተፈትዩሉ እዩ ምባል ኣይከኣልን። ንጥንኩር ስብእና ዝላታን ከም ጸገም ካብ መንጎ ዝርእዩ ሰባት፣ ካብ 2009 ክሳብ 2011 ንክልተ ዓመታት ኣብ ባርሴሎና ዘሰልጠኑ ፔፕ ጓርዲዮላ ሓደ እዩ። ሕድሕድ ትእዛዛቱ ክኽበሩን ታክቲካዊ ውሳነታቱ ከይተዛብዑ ክፍጸሙን ዝደሊ ፔፕ ጓርዲዮላ፣ ካብ ኢንተር ሚላን ንሳሙኤል ኤቶ ሰዊኡ ዘምጽኦ ኣጥቃዓይ፣ ምስ ኤቶ ካብ ዝፈጠሮ ጸገም ንላዕሊ ንትእዛዛቱ ዘይግዛእ ዕንቅፋት ኮይንዎ ነይሩ። ተጻወትቲ ባርሴሎና ቅድሚ ጸወታ መኪና ክዝውሩ ይኽልከሉ ዋላ እንተነበሩ፣ ዝላታን ግን ነዚ ሕጊ ብምጥሓስ ናብ ጸወታ ከይተረፈ ብናይ ባዕሉ መኪና ብምኻድ ካልኦት ሰባት ንዘቐመጥዎ ሕጊ ዘይግዛእ ምዃኑ ኣመስኪሩ። ድሕሪ እቲ ዘይምቅድዳው ዝላታን ናብ ኢጣልያዊት ጋንታ ኤሲ ሚላን ብልቓሕ ተዋሂቡ። ስዒቡ ኸኣ እቲ ውዕል ናብ ቀዋሚ መሸጣ ተሰጋጊሩ። ካብ 2011 ስጋብ 2013 ተጻዊቱ ሚላን ድሕሪ 7 ዓመት ዋንጫ ሴሪኣ ክትወስድ ሓጊዝዋ እዩ። ኣብቶም ዓመታት ምስ ዝላታን ኣብ ኤሲ ሚላን ዝተጻወተን ምስኡ ናብ ፈረንሳዊት ጋንታ ፓሪስ ሰን ጀርሜን ዝተሰጋገረን ብራዚላዊ ተኸላኻሊ ቲያጎ ሲልቫ ሓደ እዋን ኣብ ሳንሲሮ ብዛዕባ ዘጋጠም ነገር ክገልጽ ከሎ፣ ሓለቓ እታ ጋንታ ዝነበረ ጌናሮ ጋቱሶ ንዝላታን ሰዓት ሙሉእ እናሰዓበ ከናሽዎን ኣብ ሕሉፍ ብዛዕባ ዝገበሮ ነገር እናልዓለ ክላገጸሉን ጸኒሑ። ዝላታን ኣብ እዋን ልምምድ ወላ ሓንቲ ከይተዛረበ ትኹረቱ ኣብቲ ጸወታ ጥራይ ገይሩ ወዲዋ። ልምምድና ወዲእና ናብ መቐየሪ ክፍሊ ኣብ ንኣትወሉ እዋን ግን ገለ ድምጺ ሰሚዕና። ግልጽ ምስ በልና ጋቱሶ ናብ መእከቢ ጓሓፍ ተደርብዩ ጸኒሑ። ዝላታን እዩ ሰንዲዎ። ኣብ ሊጋት ፈረንሳይ፣ ኢጣልያ፣ ስፔንን ኔዘርላንድስን ብሉጽ ሃዳኒ ሸቶ ምዃኑ ዘመስከረ ዝላታን ናብ ፕሪምየር ሊግ እንግሊዝ ከይዱ ምጽዋት ከም ዝኸብዶን ኣካላዊ ጥንካረ መሰረት ዝገበረ ውድድር እንግሊዝ ንምጽዋር ከም ዝጽገምን ገለ ተንተንቲ ደጋጊሞም ክወቕሱ ድሕሪ ምስማዕ፣ ኣነ ናብኡ እንተኸይደ ፕሪምየር ሊግ እንግሊዝ እውን ከም ሰቡ ብናተይ ብቕዓት መከርኡ ዝበልዕ ሊግ ክኸውን እዩ ብምባል ዘጸግሞ ሊግ ከም ዘየለ ቀዲሙ ገለጸ። መበል 35 ዓመት ልደቱ ድሕሪ ምኽባሩ ኣብ ኢንተር ሚላን ጽቡቕ ፍቕሪ ምስ ዝመስረተሉ ፖርቹጋላዊ ኣሰልጣኒ ጆዜ ሞሪንዮ ኣብ ማንቸስተር ዩናይትድ ንዳግማይ ፍቕሪ ብውዕል 1 ዓመት ተጸንቢርዎ። ኣብ ቀዳማይ ዓመቱ ንማንቸስተር ዩናይትድ 17 ናይ ሊግ ጎላት ብምቑጻር ኮኸብ መቑጸራይ ሸቶ እታ ጋንታ ኮይኑ ካብ ምዝዛም ብተወሳኺ ማንቸስተር ዩናይትድ ኣብቲ ዓመት ተዓዋቲት ዋንጫታት ሊግ ካፕ እንግሊዝን ዩሮፓ ሊግን ክትከውን ሓጊዝዋ። ኣብ መወዳእታ እቲ ዓመት ውድድር ዝገጠሞ ማህሰይቲ ግን ስዒቡ ንዝፈረሞ ተወሳኺ ውዕል 1 ዓመት ከይዛዘመ ምስ ማንቸስተር ዩናይትድ ክፈላለ ኣገዲድዎ እዩ። ናብ ሜጀር ሊግ ሶከር ኣሜሪካ ኣቕኒዑ ንሎስ ኣንጀለስ ጋላክሲ ድሕሪ ምፍራሙ ኣብ ዝሃቦ ቃል፣ ናብ ፕሪምየር ሊግ እንግሊዝ ክኸይድ ከለኹ 35 ዓመት ከም ዝገበርኩ ብምጥቃስ ዝላታን ኣሪጉ እዩ ክብሉ ጸኒሖም። ናብ ሜዳ ምስ ወረድኩ ግን ዝኣረገ ዝላታን ኢብራሂሞቪች ዘይኮነስ ፕሪምየር ሊግ ከም ዝኾነ ኣርእየዮም ኢሉ ነይሩ። ዝላታን ኢብራሂሞቪች ምስ ኤሲ ሚላን ድሕሪ ምፍልላዩ ካብ መንጎ ልዑል ሰሙናዊ መሃያ ዝወስዱ ተጻወትቲ ሓደ ንዝገበሮ ውዕል ፈረንሳዊት ዓባይ ጋንታ ፓሪስ ሰን ጀርሜን እዩ ተቐቢሉ። ኣብ ፈረንሳይ ን4 ዓመታት ድሕሪ ምጽናሕ ፒኤስጂ ኣርባዕተ ተኸታተልቲ ዋንጫታት ሊግ ሓደ፣ ሰለስተ ዋንጫታት ኮፔስ ደ ላ ሊግን ክልተ ኮፓ ደ ፍራንስን ክትዕወት እቲ ዝዓበየ ኣበርክቶ ገይሩ እዩ። ካብተን 4 ዓመተ ውድድራት ኣብተን ሰለስተ ኮኸብ ሸቶ መቑጸራይ ሊግ ሓደ ፈረንሳይ ኮይኑ ዛዚሙ እዩ። ካብዚ ብተወሳኺ ኢብራ ማልያ ፒኤስጂ ወድዩ ኣብ ዝተጻወተሎም 180 ጸወታታት 156 ሸቶታት ብሽሙ ብምምዝጋብ ኣብ ታሪኽ እታ ጋንታ እቲ ዝበለጸ ሸቶታት ዘቑጸረ ተጻዋታይ ኮይኑ ምስ ፒኤስጂ ዝነበሮ ሓዳር ዛዚሙ። ኣብ ፒኤስጂ ንዝነበሮ እዋን ኮኸብ ኮይነ ፈሪመ፣ ጅግና ኮይነ ከኣ ወጽየ ብምባል ታሪኽ ጋንታ ፒኤስጂ ንዘመሓየሸለን ኣርባዕተ ወርቃውያን ዓመታት ይዝክር። ካብ ደገፍቲ ስጋብ ኣመራርሓ ጋንታ ፒኤስጂ ዝላታን ንተወሰኽቲ ዓመታት ምስኦም ንክቕጽል ሕቶኦም ደጋጊሞም ወላ እንተቕረቡ፣ ምላሽ ዝላታን ኢብራሂሞቪች ግን ከም ልሙድ ዝተፈለየ እዩ ነይሩ። ኣብ ፓሪስ ክጸንሕ እንተደሊኹም ንኤፍል ታወር ብሽመይ ቀይርዎ ክብል ምልክት ርእሰ ከተማ ፈረንሳይ ፓሪስ ንዝኾነ ዓቢ ሓወልቲ ናብ ዝላታን ኢብራሂሞቪች ታወር ክቕየር ሓቲቱ ነይሩ። ድሕሪ ምውጻእ ዝላታን ፓሪስ ሰን ጀርሜን ኣብ ሊግ ሓደ ፈረንሳይ ዝነበራ ልዕልና ብጋንታ ሞናኮ ድሕሪ ምዕብላላ ንኤፍል ታወር ተዘቕይርዎ እዚ ኩሉ ኣይምመጾምን ክብል እቲ ዝተለመደ ዓርሰ እምነቱ ገሊጹሎም ነይሩ። ብሉጻት ሸቶታት ብምምዝጋብ ዝፍለጥ ዝላታን ኢብራሂሞቪች ኣብ 2013 ኣብ ልዕሊ እንግሊዝ ዘቑጸራ ሸቶ ብማሕበር ፌደሬሽናት ኩዕሶ እግሪ ዓለም ፊፋ ብልጽቲ ሸቶ እቲ ዓመት ተባሂላ ሽልማት ፑሽካሽ ተዓዊቱላ እዩ። ንብቕዓቱ ካብ ነብሱ ንላዕሊ ምስክር ዘይጽውዕ ዝላታን ንዘቑጸረን ብሉጻት ሸቶታት ኣመልኪቱ ዝላታን ኣብ ሜዳ ዘቑጸረን ሸቶታት ንስኹም ኣብ ቪድዮ ጌም ክተቑጽርወን ዝኸብደኩም እዩ ኢሉ ነይሩ። ዝላታን ናብ ማንቸስተር ዩናይትድ ኣብ ዝፈረመሉ እዋን ካብ መንጎ ብሉጻትን ታሪኻውያንን ተጻወትቲ እታ ጋንታ ሓደ ዝኾነ ፈረንሳዊ ኤሪክ ካንቶና ኪንግ ኤሪክ ዝላታን ኣብ ካልኦት ጋንታታት ዝረኸቦ ንግስና ኣብ ዩናይትድ ክደግሞ ከም ዘይኽእል ገሊጹ። ምኽንያቱ ከኣ ኣብ ማንቸስተር ዩናይትድ ሓደ ንጉስ ጥራይ እዩ ዘሎ፣ ንሱ ከኣ ኣነ እየ በለ። ዝላታን ብዛዕባ ርእይቶ ኪንግ ኤሪክ ተሓቲቱ፣ ኤሪክ ሓቁ እዩ፣ ንሱ ንጉስ ማንቸስተር እዩ፣ ኣነ ግን ንጉስ ክኸውን ኣይመጻኹን፣ ኣምላኽ ማንቸስተር ክኸውን እየ መጺአ ክብል መሊሱ ነይሩ። ዝላታን ካብ መንጎ ብሉጻት ተጻወትቲ ኣበየናይ ደረጃ ይስራዕ? ብቕዓቱኸ ንኸበርቲ ርእይቶታቱ ይድግፎም ዶ? ሓሳባትኩም ኣብ ሳጹን ርእይቶ ኣቐምጡልና። ሰብስክራይብ ብምግባር ፊልምታት፣ ሙዚቃታትን ሓደሽቲ ሓበሬታታትን ተኸታተሉ።